ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ሎሚ ሓንቲ ጋሻ ሒዘልኩም መጺአ ኣለኹ። ተጋዳሊት ምብራቕ ገብረወልድ ትበሃል። ምብራቕ ሕጂ ምቕማጣ ዓዲ እንግሊዝ እዩ። ተጋዳሊት ኣብ ዓዲ እንግሊዝ ከመይ ኢላ እያ ትብሉ ትኾኑ። ኩሉ እቲ ዛንታ ክንሰምዖ ኢና። መዓስ እያ ተሰሊፋ? ኣብ ምንታይ ተመዲባ? እንታይ ተመክሮ ኣሕሊፋ? ኣብቲ ውዕሎ ምስኣ ዝነበሩ ከዘንትዉ ዝኽእሉን ካልኦት ንኽብሪ ናታ ዝመጹ ተዓዘብትን ኣለዉ። ኣቐዲመ እመስግኖም። የቐንየለይ። ምብራቕ ከኣ የቐንየለይ። ምብራቕ፣ ብ1978 ኢኺ ተሰሊፍኪ። እስከ ኣሕጽር ኣቢልኪ ተሰሊፍኪ እንዳበልኩ ስለ ዝሓልፎ፣ ኣብ ክፍሊ ታዕሊም፣ ህይወት ክፍሊ ታዕሊም ጽሙቕ ኣቢልኪ እስከ ኣቕርብዮ። ከመይ ነይሩ ኣብ 78 ደቂ ኣንስትዮ ክስለፋ ከለዋ? ምስተን ሽዑ ካምቦድያ ተባሂለን ዝጽውዓ ዝነበራ ኢኺ። ሕጂ ብ ካምቦድያ ፍልይ ዝበለ ኮርስ እዩ ነይሩ። እስከ ኣዕልልና። መጀመርያ፣ ማና የቐንየለይ ኣብዚ መደብ ሳይዳ ናተይ ታሪኽ ከካፍል ዝዓደምክኒ። ኣብ ርእሲኡ ኸኣ እዞም ብጾተይ፣ መተዓብይተይ፣ ሓለፍተይ ከኣ ኣብዚ ቅድመይ ኣለዉ፣ ኣሕዋተይ፣ ነዚ ዕድመ እዚ ኣኽቢርኩም ምምጻእኩም ብጣዕሚ እየ ዘመስግን። የቐንየለይ። ኣነ ምብራቕ ገብረወልድ ይበሃል። ኣብ ገጠር ተወሊደ፣ ኣብ ገጠር ክሳብ ጓል 11 ዓመት ክኸውን ነይረ። ካብኡ ኣብ ከተማ መጺአ ክመሃር ማለት እዩ። ኣብ 1978 ከኣ ምስዘን ካምቦድያ ዝበሃላ ንህዝባዊ ግንባር ተሰሊፈ። ብዙሓት ኢና ነይርና። ብዛዕባ ካምቦድያ ንስኺ እውን ናህና ኣባል ስለ ዝነበርኪ፣ ተረሲዐዮ ክትምልእለይ ኢኺ ማለት እዩ። ንሕና እዘን ካምቦድያ ንበሃል፣ ሊድያ ከኣ ኣላ ኣብዚኣ። ሊድያ ብርሃነ ከኣ ምሳና እያ ተዓሊማ፣ ጓል መስርዕ እያ ነይራ። ንሳ እውን ክትምልኣለይ እያ ማለት እዩ። ንሕና ብዙሓት ኢና ነይርና። ኣብቲ መሪር ናይ ምዝላቕ ግዜ ኢና ከኣ ተጸንቢርናያ ንህዝባዊ ግንባር። ኣነ ብወገነይ ካብ ኣስመራ ወጺኤ ብዓዲ ገይረ እየ ንዛግር ከይደ። ኣብ ዛግር ውሑዳት ኢና ነይርና ኣብ ዛግር። ኣብ ሰሎሙና ምስ በጻሕና ግን ብኣሽሓት ዝቑጸራ ደቂ ኣንስትዮ ካብ ኩሉ ጫፋት ናይ ኤርትራ እየን ተወሲኸናና። ብደቡብ፣ ብከረን፣ ኮታስ ካብ ኩሉ ናይ ኤርትራ ወገናት መጺኤን ልዕሊ 2000 ንኸውን። ከምኡ ተኣኪብና መቸም ኣብቲ ዛራታት ናይ ሰሎሙና ድሕሪ ቁሩብ ግዜ ንብሊቓት ወሪድና። ገሊኡ ብእግሪ፣ ገሊኡ ኸኣ ማካይን እውን ኣብ ገለ ገለ መጺኤን ቁሩብ ኣበግስ የብላና ነይረን። ኩላህና ንኣሽቱ ኢና ነይርና። ምናልባት ካብ 15 እታ ዝዓበየትሲ 19 ነይራ ትኸውን። ወሪድና ኣብ ብሊቓት ኣብ ሓይልታት ተኸፋፊልና፣ ን9 ወርሒ ኸውን ኢና ኣብኡ ተቐሚጥና። ብዙሓት ኢና ነይርና ኣዚና። ዳርጋ 78 ወዲኡስ ናብ 79 ገጽና ከድና። እቲ ግዜ ኣዝዩ ንምሉእ ህዝቢ ኤርትራ፣ ብፍላይ ከኣ ንህዝባዊ ግንባር፣ እቲ ኣብኡ ዝነበረ ተጋዳላይን ከቢድ እዩ ነይሩ። በዚ ኢትዮጵያ ብሶቭየት ሕብረት ተደጊፉ ንዓና ካብ ገጽ መሬት ከጥፍኣና ይኽብክበና ነይሩ ሳሕል ገጹ። በቲ እውን ናይ ጀብሃ ኲናት እውን ነይሩ። ሕጂ ንሕና እዘን 2000 ደቂ ኣንስትዮ ወይ ልዕሊ 2000 ንኸውን ኣብ መንጎ ኢና ነብል ነይርና። ኣብ ብሊቓት ምስ ወዳእና እቲ ተዓሊምና፣ ነቲ ዝመጽእ ዝነበረ ከምዚ ናይ ማዕበል ዝበሃል እየ ኣነ ዝብሎ ጸገማት፣ ንዕኡ ንሕና ብዓቕምና እንዳፈታሕና ኢና ንኸይድ ነይርና። እተን ቀዳሞት ዝተመደባ ካባና ኣብ ኲናት ናይ ገንፍሎም ኣርኪበን እየን። ብዙሓት ከኣ ኣብኡ ተሰዊኤን፣ ካብተን ካምቦድያ ማለት እዩ። ንሕና እተን ቁሩብ ዝተረፍና ንሓሊበት ኢና ኸድና፣ ድሕሪ ናይ 9 ወርሒ ታዕሊም ማለት እዩ። ማና፣ ሊድያ ካብኣተን ኢና እተን ውሑዳት። ሕጂ ንሕና ኣብ ጽርግያ ምስራሕ ኢና ንሳተፍ ነይርና። ጽርግያ ምስራሕ፣ መሸማዓት ካብ ማካይን ምውራድ፣ ምናልባት ዝክርኦ ኾና በዓል ሊድያ በዓል ማና እውን ለይትስ ሙሉእ ለይቲ ኣብ ነዛ መሸማዕ ኣብ ዝባና ተሰኪምና ነራግፋ ነርና። ምኽንያቱ ኩሉ እቲ ሰራዊት ኣብ ውግእ እዩ ከይዱ ሽዑ። እዚ ጽርግያ ብድሆ ክስራሕ ከሎ እውን እቲ ጎላጉል ንሕና ኢና ሰሪሕናዮ። እዚ ኩሉ ንዓራግ ገጹ ዝኸይድ፣ ሓሊበት ገዲፉ ንዓራግ ዝኸይድ ንሕና ኢና ሰሪሕናዮ። እማን እንዳፈንቀልና፣ ጎዳጉዲ እንዳመላእና፣ ለይቲ ኸዓ ከም ዝብለኩም ማካይን ከነራግፍ ንሓድር። ካብኡ ቀጺሉ ጸላኢ ማዕሚዶ ገዲፉ ብማህሚመት ምስ መጸ ኸዓ ንሕና ገለ ክፋል ካብተን ጽርግያ ንሰርሓ ዝነበርና፣ ኣብ ቅብርኡት ለይቲ ክንስንክት ንሓድር ነርና። ለይቲ ንስንክት እንዳደረፍና፣ እተን ፍርቅና ንስንክት፣ እተን ፍርቅና ኸዓ ልክዕ ኣብታ ድፋዕ ምግብን ጥይትን ነብጽሕ ነርና። ሕጂ እቲ ናብቲ ድፋዕ ገጽካ ክትከይድ ከለኻ፣ እቲ ኣነ ደይርስዓኒ፣ እቲ መሬት ብደብዳብ ሓዊ እዩ ዝተፍእ። ግን እቲ ጥይትን እቲ ምግብን ተሰኪምና ናብቲ ሓዊ ትኺልና ንኸይድ ነርና። ኣብጺሕናዮ ንምለስ። ኣብኡ መሳርዐን ከይፈለጣ እተሰውኣ ብጾት መጋድልትና እውን፣ መተዓልምትና እውን ነይረን እየን። ስለዚ እቲ ናይ ካምቦድያ ኣነ ከም ፍሉይ መድረኽ ንመልክዕ ናይ ህዝባዊ ግንባር ነቲ ህዝባዊ ሰራዊት ይኹን ዋላ ነቲ ክፍልታት ዝቐየረ፣ ተራ ናይ ደቂ ኣንስትዮ ዋላ ካብ ዓሰርተታት ዓመታት ኣቐዲሙ ይንበር እምበር፣ ብፍላይ ተራ ናይ ደቂ ኣንስትዮ ኣብቲ ሰራዊት ኣዝዩ ዘጉልሐ ፍጻሜ፣ ተሳትፎ ናይ ደቂ ኣንስትዮ ኣብ ኩሉ መዳያት ኢለ እየ ዝገልጾ። እዘን ብጾትና ከዓኒ ይምልኣለ ይኾና። ዳርጋ ዝገደፍኪ የብልክን እኳ፣ ኩሉ ቀሪቡ እዩ። ናይ ምግቢ ሕጽረት ነይሩ። ጥጡቕ ዕፉን ብጥሪኡ መጺኡ ተጠጢቑ ክንበልዖ ሙሉእ መዓልቲ ነዛ ፈርኔሎ ኣኸቢብናያ ዝወዓልናላ ነይሩ። ሽዑ መታን ክዝሕል ኣብ መሸማዕ ተገምጢሉ ሓመድ እዩ ዝቕበሎ። መሸማዕ ዝፍፍ ኢሉ ሽዑ በቢኢድና እሰን በሊዕና ዝወዓልናሉ ግዜ ነይሩ። ምስቲ ምዝላቕ ቀለብ ተዓለምቲ ክዝከር ኣይክእልን፣ ክርከብ እውን ኣይክእልን እዩ። ድሕሪኡ ግን እንዳሓሽና እንዳሓሽና እዝከረኒ፣ ፕሬዚደንት ሽዑ ዋና ጸሓፊ ኣብ ብሊቓት መጺኡ፣ ሕጽር ዝበለ መደረ ገይሩ። ሕጂ እዚ ኩነታት ስለ ዝጸንከረ እምበር ደቂ ኣንስትዮ ኣብ ታዕሊምሲ ብኸምዚ ይኮነን ዝተሓዛ እናተባህለ ንሕና ብጣቕዒት ልቡ ኢና ኣጥፊእናሉ። ምኽንያቱ ዋና ጸሓፊ ክበጽሓና መጺኡ ኢልና ኢና። ካብ ኩሉ ንዝክራ ዝነበርና ክንራኸብ ከለና ግን ሓሪጭ ተዋሂቡ ኣቆምጢዕና ኣብ ምንታይ እዩ ክስንከት? ሞቕሎ ዝበሃል ኣይነበረን። ጸፊሕ እምኒ ካብ ጎቦታት ርኢና ዘይፈናጨ፣ ገሊኡ ምስ ሰንከትናሉ ቶግ ኢሉ ትኮስ፣ ነቲ ብሑቕ ሒዝዎ ኸይድ። ልምጽ ዝበለ መሪጽካ ሰንኪትካ ብላዕ ነይሩ። ዘይ ቁሩብ ክውስኸልኪ ኢለ እምበር ዳርጋ ኣምጺኽዮ ኢኺ። ሕራይ ምብራቕ፣ ኣባኺ እንዲና ክንመጽእ። ምስ ተመደብኪ፣ ተመክሮኺ ከመይ ይመስል? ኣብ ምንታይ ተመዲብኪ? ብፍሉይ እትዝክርዮ፣ እዝስ ክዝንቶ ኣለዎ እትብልዮ፣ ማለት ፍሪ ፍሪ ዝበለ፣ እሱ ክንኣቱ። ኣበይ ተመዲብኪ ድሕሪ ታዕሊም? ሕጂ ንሕና፣ ገለ 10 ንኸውን፣ ደቂ ኣንስትዮ ኣብቲ ከቢድ ብረት ብዙሓት እየን መጺአን። ንሕና ግን እተን 10 ደቂ ኣንስትዮ ንናቕፋ ኣብ ቦጦሎኒ 3። ስለዚ ንሕና እተን ድሒርና ዝተመደብና ካብተን ካምቦድያ ኣብ ከቢድ ብረት ብቁጽሪ ክንደይ ምዃንና ኩላህና ኣይፈልጥን። እንዳ ክልተ ዝኸዳ፣ እንዳ ሓደ ዝኸዳ ነይረናና። ንሕና እተን እንዳ ሰለስተ፣ ከቢድ ብረት 76 እንደበልና ግን 10 ኢና መስለኒ። ስለዚ ኣነ ኣብ ቦጦሎኒ 3፣ 76፣ ሓይሊ 31፣ ኣብታ መስርዕ ናይ ጸረ ነፈርቲ 14.5 ዝበሃል ብረት ኣብኣ እየ ተመዲበ። ኣብኣ ተመዲብና፣ ካብ የማንን ጸጋምን ዘሎ ናይ ናቕፋ ግንባራት ኣብ ደንደን፣ ኣብዚ ማእከላይ ድሕሪ በዓል ግሎብ ታባ ሰላም ዘለዉ ነይርና። ዳሕራይ በዚ ሸነኽ ትክሰ ንኸይድ ነይርና። ሓምሻይ ወራር ኣብ ኣርሃጸት ቤት ሕመድ መጀመርያ ግዜ ምስ በዓል ኣማኑኤል ዝተራኸብናሉ እውን ኣብኡ እዩ። እሶም እንዳ ሓደ ሓንቲ ጋንታ ነይራ ኣብ ቤት ሕመድ። ስለዚ ብኡ ኢና ኣብኡ እየ ኣብቲ ኮታስ ጓል ናቕፋ እየ እንተበልኩስ ሓሶት ኣይኮነን በሃሊት እየ ኣነ። ካብ 79 ክሳብ 84 መወዳእታ ኣብ ናቕፋ እየ ነይረ ማለት እዩ። ሕጂ እዚ መጀመርያ ኣብ እንዳ ሰለስተ፣ ዳሕራይ ኣብቲ መዳፍዕ ተመዲበ ነይረ። ካብ መጀመርያ ክሳዕ መወዳእታ ኣብ ከቢድ ብረት ወዲእክያ ማለት እዩ? ኖ፣ ኖ። ክሳብ 86 ኣብ እንዳ ከቢድ ብረት እየ ነይረ። ካብኡ ግን ኣብዚኣ ኣለዉ ኸዓ ደቂ ጋንታይ ናይ እንዳ 70፣ ኣብ እንዳ 70 ናይ ዓባይ ረድዮ ምልክት ኮይነ ናብ 70 ተቐይረ ማለት እዩ። ድሕሪኡ ኣብቲ መጨረሻ ጥቓ ናጽነት እውን ምስ ክፍሊ ስለያን ጸጥታን እንዳ 72 እየ ከይደ። ስለዚ ናጽነትሲ ምስ እንዳ 72 ኮይነ እየ ርእየያ። ሕራይ፣ ኣብ ከቢድ ብረት ኣብ ዝነበርክሉ ብፍሉይ እትዝክርዮ እሞ ኣብቲ ውዕሎ ነይሮም ምሳይ እትብልዮም ክሕውሱ እንተ ደኣ ኮይኖም ሓሳባቶም? ከቢድ ብረት ከምቲ ሽሙ ከቢድ ኣጽዋር እዩ ድሕዝ። ነዚ ዝጠፍኦ ሰብ የለን። እቲ ፍጻሜታት ሕጂ ብዙሕ እዩ። ብፍላይ ኣብቲ ኣጋር ናይ እንዳ ሰለስተ ከለና፣ ዋላ እኳ ነጥቢ 14.5 ቢተን ዶሽካ ገለ ይንበረና እምበር፣ ኣብ ሓደ ሓደ እዋን ከኣ ከም ኣጋር ሰራዊት እውን ንዋጋእ ነይርና ኢና። ሕጂ ሓደ ክገልጾ ዝኽእል እቲ ናይ ከቢድ ብረት ተዘክሮታተይ፣ ሓንሳእ እንድሕር ነፋሪት ኣበይ ኣሎ እቲ 14.5 ፈሊጣቶ፣ ታርጌት ናይ ነፋሪት ኢኻ። ታርጌት ናይ ነፋሪት ኢኻ፣ ታርጌት ናይቲ ድሕብር ዘሎ ናይ ከበድቲ ብረታት ናይ ጸላኢ ኢኻ ማለት እዩ። ስለዚ ልክዕ ከምቲ ንሕና ንጸላኢ ብርሑቕ ተጠቒምና፣ ዓበይቲ ብረታት ተጠቒምና ነጥቅዖ፣ ሓንሳእ እቲ ብረት ምስ ተኮሰ ኣበይ ከም ዘሎ ተተፈሊጡ፣ ነፈርትን እቲ ከቢድ ብረትን ኣብ ርእስኻ እዩ ማለት እዩ። ስለዚ እቲ ፍጻሜታት፣ እቲ ዘደንግጽ ወይ ከኣ ክትርስዖ ዘይትኽእል ፍጻሜታት ብዙሕ እንድዩ። ኣነ ግን ሓንቲ ክርስዓ ዘይክእል መዓልቲ ግን እዛ ናይ ግራት እያ። ኣጋጣሚ ኮይኑ ከመይ ጌርካ ከም ዝመረጽክያ ኣይፈለጥኩን ኣነ። እታ መዓልቲ ከኣ ሎም መዓልቲ እያ። እዛ ፍጻመ ናይ ግራት ዘጋጠመትላ መዓልቲ ዕለት 27 ሚያዝያ 1984 እያ ኣጋጢማ። ከምዛ ሎማዓንቲ እያ ነይራ? እወ፣ እሞ 39 ዓመት ሎማዓንቲ። ዕድል። ኣይነገርክዋን ኣነ ነጊራታ ከይትብል ባዕላ እያ መሪጻታ እታ መዓልቲ። ግን ገሪሙኒ ኣነ ከመይ ኢላ እታ መዓልቲ መሪጻታ ማና፣ ንባዕለይ ከማን ደንጺኒ እዩ። ግን ሎም መዓልቲ ንዓና ንከቢድ ብረት ኣዝያ ዘይትርሳዕ መልክዕ ኲናት፣ ዘይንፈልጦ ዓይነት መልክዕ ኲናት ዝቐየረት፣ ቅድሚ ሕጂ ታንክታት፣ መዳፍዕ፣ ረሻሽ፣ ጉልባብ ዝገብር መንገዲ የጻጺ ነቶም ኣጋር ሰራዊትና ብዙሕ መስዋእቲ ከይንኸፍል ማእታን። ኣብታ ግዜ እቲኣ ግን ታንኪ ብታንኪ ሻምብቆ ናይ ታንኪ ልክዕ ኣንጻር ናይታ ሓንቲ ናይ ጸላኢ ናይ ሻምብቆ ናይ ታንኪ ኮይኑ ዝተዋግኣሉ፣ ብዙሓት ብደብዳብ ደይኮነስ ኣብ ውሽጢ ታንክታት እንዳ ኣእወዩ ዝተሰውእሉ መዓልቲ እዩ ነይሩ። ስለዚ ኣነ ብታ እዋን እቲኣ ነይረ፣ ከም ኩሎም ኣብዚ ዘለዉ ማለት እዩ። እታ መጀመርያ ዝተቐጸለት ታንኪ ኸኣ እታ ኣነ ዝነበርኩላ እያ። ካብቶም ምሳይ ዝወጹ እውን ዮናስ ወዲ ዓገስ ኣብዚ ኣሎ፣ ዝያዳስ እውን ክሕግዘኒ እዩ። ኩሎም ኣለዉ እዚ፣ በዓል ሃይለ መብራህቱ ኣለዉ፣ ኣብኡ ትካቦ ኣሎ፣ ሊድያ ኣላ፣ በዓል ሚርያም ኣለዋ፣ ኩለን ኣብዚ ኣለዋ፣ ዛህራ ኣላ። ኮታሲ ብዓብዩ ከኣኒ ነቲ ኲናት ዝመርሖ ዝነበረ ኸኣ ፈንጂ ድንሽ ኣብዚ ኣለዉ። ስለዚ በዓል ወዲ ግርማይ ኣብ ዘለዉ ክገልፅዎ እዮም። ኣነ ግን ሞትሲ ዝሰሓተትኒ መዓልቲ ኢለ እየ ዝሓስባ። እስኪ ከመይ ተቓጺላ፣ ከመይ እስኪ ንገርኒ። ከመይ ኢልኪ ወጺኺ ካብታ ትቃጸል ዝነበረት ታንክ? እዋ። ከመይ ጌርኪ ወጺኺ? ወጋሕታ እዩ እቲ፣ ንሕና ኣይፈለጥናን። ካብ 50 ንላዕሊ ታንክታት ናይ ጸላኢ ተሓቢኤን ንዓና ክድምስሱ መጹ ከለዉ ከም ዘለዉ ናይ ኢትዮጵያ ናይ ታንከኛ እንታይ ይበሃል ኣይፈለጥናን። ምናልባት ሓለፍትና ፈልጥዎ ነይሮም ይኾኑ፣ ንሕና ግን ኣይፈለጥናን። እቶም ኣብቲ ጎልጎል ዝነበርና ናይ ታንከኛ ማለት እዩ። ግን ሰዓት 4 ኣቢሉ ደብዳብ ጀሚሩ። ብጣዕሚ እዚ ክትብሎ ዘይትኽእል ደብዳብ እዩ እቲ ደብዳብ። ብኹሉ እዩ ኸዓ። እቲ ቀንዲ ዝዝከረኒ ንዓይ ግን እቲ BM 21 ንብሎ እዩ። ብኣዘራርባ ናይ ተጋደልቲ ብሮምበጣ ኢና ንብሎ። እቲ ሚሳይል እዩ ብሓንሳእ 40 ዝውንጭፍ። ዳሕራይ ኣብ ንሕና እውን ሒዝናያ ነይርና ኢና ኣብ ዓዲ ሽሩም፣ በዓል ሚርያም ገልጾ ኾናሱ። ሕጂ ንግሆ ኣነ ምልክት ሲ ኣብ ርብዒ ሰዓት ኲናት እንተልዩ ኣይትጠፍእን እያ እታ ሬድዮ። ሽዑ እቲ ናይ መጀመርያ ደብዳብ ምስ ጀመረ ግን ኩላህና እቶም ሬድዮ ናይ ኦፕሬተራት ዝነበርና ከፊትና ሬድዮ እንታይ ኣሎ እንታይ ኣሎ። ሕጂ ብዙሕ እዚ እዩ ኢሉ ዝህበካ ክስታይ ግን ኣይነበረን። እዚ እዩ ከምዚ እዩ እቲ ኩነታት ኢሉ ዝገልጽ ክስታይ ይበሃል። ምኽንያቱ ለይቲ እዩ ጀሚሩ፣ እቲ ሰዓት 4 እዩ። ኣብቲ ናይ ዘይትርስዓኒ ኸዓ እታ ጸሓይ እያ። እታ ጸሓይ በቲ ማርሳ ጉልቡብ ምስቲ ባሕሪ ለጥ ኢላ ክትመጽእ ከላ ክትርእዮ ትኽእል እውን ኣይነበረን። ኣይረአን እዩ። እታ ጸሓይ ስትወግኣካ እያ። ሕጂ ዋላ እቶም ነቶም ኣብቲ ላዕሊ ኮይኖም ዝርእዩ ዝነበሩ እውን የጸግሞም ነይሩ ዝብል ግምት ኣለኒ ኣነ። እተን ታንክታት ዝመጻ ዝነበራ ሲ ክርእዮ ኣይክእላን እየን። ምኽንያቱ ጸሓይ ናባና እያ ትርኢ ደላ። እዚ ግዜ እዚ እዩ። እዚ ግዜ እዚ ኸዓ ኣብ ገማግም ቀይሕ ባሕሪ ኣዝዩ ሃሩር እዩ፣ ጸሓይ እዩ። ሕጂ መጨረሻ እቶ ተባሂሉ፣ ኣነ ምልክት ስለ ዝኾንኩ እሞ እቶ በሃል ኣሎ ተባሂልና ኬድና። እንተኸድና እተን ታንክታት ኣብ ቅድሜና እየን ተሰሪዐን። እምባየ እዩ ዝበሃል ነይሩ፣ ነታ ናህና ዝዝውራ ዝነበረ ኣውቲስታ ናይታ ታንክና ማለት እዩ። ኣብታ ታንኪ ኣነ ነይረ፣ ዮናስ ተዓገስ ሕጂ ብሎ ምሳና ነይሩ፣ ብርሃነ መንገሻ ነይሩ ምሳና፣ ኣብርሃም ንብሎ ወድኻ ኣቡ ኸሊል ንብሎ፣ ሰላማዊ ስለ ዝኾነ ኣቡ ኸሊል ኢና ንብሎ ነይርና። እሱ ኸዓ ምሳና ነይሩ፣ ተሓጋገዛይ ናይ መድፋዕጂ ማለት እዩ። ሕጂ ኣዝየን ቀሪበን ስለ ዝነበራ እታ ታንክ ናህና ኣብ ኣዝዩ ናይ ቀረባ ርሕቀት ብቕድሚት ምስ ተተኮሳ ተቓጺላ ማለት እዩ። ተቓጺላ እምባየ ምስታ ታንኪ ተቓጺሉ ማለት እዩ። ሕጂ እታ ታንኪ ክትቃጸል ምስ ነበረት፣ ምስ ጀመረት፣ እቲ ትክን እቲ ጠራዕራዕ ናይ ኤሌክትሪክን ምውጻእ ስኢና። ምውጻእ ስኢና ግን ሃሰሰስ ኢልና ነቲ ቱሬት ኣርባዕቴና ነጢርና ወጺና ካብታ ታንኪ ማለት እዩ። ኣነን ዮናስን ብርሃነን ኣብርሃምን ወጺና። ሕራይ፣ ዮናስ ኣሎ፣ እቶም ክልተ? ዮናስ ኣብዚ ኣሎ ሕጂ። ካልእ እቶም ክልተ? ብርሃነ መንገሻ እውን ብህይወቱ ኣሎ፣ ሕጂ ግን ኣብዚ ኣይመጸን። ደሓን፣ ካልእ ግዜ ይመጽእ። ኣብርሃም ከሊል ሕጂ ኣዝዩ ጥዑም ስኩፍ እዩ ነይሩ። ኣታ ዘንባየ ደኣ ደሃዩ ከይፈለጥና ኢሉ ጥውይ ይብል ናብታ ብቕድሚት ናይታ ታንኪ። ሕጂ ኣብ ቀረባ ርሕቀት ድምፂ ኸዓ ንሰምዖ ኣለና። እቲ ሆ ዝብል ድምፂ ናይ ጸላኢ እውን ንሰምዖ ኣለና። ሕጂ ኣብርሃም ንዕኡ ኸዓ ብናይ ቀረባ ርሕቀት ብጥይት ኣትሪፎሞ ንዕኡ ማለት እዩ። ኣዋሲቡ። ድሕራ ሰለስቴና ብድሕሪ እታ ታንኪ ኣብቲ ትሕቲ ፊስቶ ኮይንና እንታይ ደኣ ንግበር? መጺኤን ብኢድና ክሕዛና እየን። ኖ፣ ኖ፣ ካብ ብኢድና ዝሕዛና ነፈርቲ ኸዓ መሬት እንዳበላ እየን ዝድብድባ ነይረን። ይሓርሱ እየን ዘለዋ። እወ፣ እቲ ካልእ እቲ ብረታት፣ እቲ ንባዕሉ እቲ BM 21 ንብሎ፣ እቲ ካልእ ከበድቲ ብረታት እውን እታ መዓልቲ ሲ ከመይ ክትብልያ ኢኹሞ? ብዶሮናን ብገለን ብገለን በቲ ሕጂ ንሕና ግን ረሲዕናያ እሱ። እቲ ብላዕሊ ዝዘንብ ዝነበረ ናይ ብሓቂ እየ ዝብለኪ ረሲዕናዮ። ምኽንያቱ ንሕና እንታይ እያ ትረኣየና ዘላ? እታ ትስዕበና ዘላ ታንኪ እያ ትረኣየና ዘላ። ሕጂ ንኺድ፣ ካብ በዛ ታንኪ እዚኣ ንተሓዝ ንኺድ። ኣብ መንገዲ እውን እቲ ብረታት ዝብል ዘሎ ወይ ነፋሪት ክሃርመና እያ ወይ ከዓ ባዕላተን እውን ጥይት ገይረን ክሃርማና እየን፣ ምኻድ ሕሸና ተባሂልና። ወዲ ዮናስ ቅሩብ ፍልይ ኢሉ ካባና፣ ኣነን ብርሃንን ከኣኒ ዳርጋ ማዕረ ማዕረ ኮይና ንኸይድ። ንኸይድ ዋላ ሓንቲ እንታይ ሓጊዝና መስለኪ? እቲ ሑጻ ኣዝዩ ድኹም እዩ ነይሩ። እቲ ከባቢ ገምገም ባሕሪ ስለ ዝኾነሲ ብጣዕሚ ድኹም እዩ ነይሩ። ሕጂ እታ ብረት ኣብ ርእሲኻ እንተዘይዓሊባ፣ ከምቲ ኣብ ግንባራት ናይ ናቕፋ እቲ ቡምባ ኣይፍጀርን እዩ ነይሩ፣ ንውሽጢ እዩ ዝኸይድ ነይሩ። ኦኬ፣ እቲ ሑጻሲ ንውሽጢ ይሰትዮ ንታሕቲ። ሕጂ ኣብ ነብሱ ጥይት ወይ ከዓ ዝሃረመቶ ካብ ሰለስቴና ከዓ ኣይነበረን። እንዳኸድና፣ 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 እንዳተፈለና ካብቲ መስመር ኲናት እንዳኸድና፣ ሕጂ ሓንቲ ታንክ ናህና ንድሕሪት ገጻ ትኸይድ ነይራ። ኣብዚ ኣሎ ብርሃነ፣ ሃይለ መብራህቱ። ሃይለ መብራህቱ ሕጂ ማዕረ ማዕሪኣ እዩ ዝኸይድ። ሕጂ ኣነ ብወገነይ እንድዒ በዓል ዮናስ በዓል ብርሃነ እንታይ ይሓስቡ ነይሮም ኣይፈልጥን። ሕጂ ክነግሩና እዮም። ኣነ ግን እምቧ እታ ታንኪ ናይ ወዲ ጎይትኦም ምዃና ሳምሃው ፈሊጠ። ኣይ ስሞን ወዲ ጎይትኦም ምዃና፣ ምኽንያቱ ንሱ እዩ ብድሕሬና ነይሩ። ኣብ ሓንቲ ጋንታ ኢና ኸዓ። እታ ናህና ምስ ተሃርመሲ ንሱ እዩ ዝስዕበና ነይሩ። ኣነ ናይ ኩሎም ናይታ ጋንታ ምልክት እየ። ስለዚ ንብገስ ኢለዮም ኣለኹ። ወዲ ጎይትኦም ከዓ ሓደ ካብቶም ኣዚና ንፈትዎ ነፍቅሮም፣ ትሑት ማለትሲ እንዳጎየኻ ከለኻስ ስቕ ኢሉ ክርእየካ ዘይክእል እዩ። ካብ ታንኪ እንዳተቓጸለት እንዳረኣያ፣ በቲ ከኣኒ በዝን በዝን ብጥይትን ብቡምባን፣ እንታይ ኮይኑ ወዲ ጎይትኦም ይብል ነይረ ኣነ ብውሽጠይ። ስሞንሲ እንታይ ኮይኑ ደኣ ይብል። ግን እታ ታንኪ እንዳቐረብናያ ምስ ከድና ከምዚኣ ትብል ነይራ። እቲ ኣካይዳስ ንቕድሚት ትመጽእ፣ ዳሕራይ እንታይ እዚ? ኣርኪብናያ። ኣነ ትኽ ኢለ ናብኣ ከይደ፣ ናብታ ታንኪ ከይደ፣ ትኽ ኢለ ከይደ፣ ኣብኣ ምስ በጻሕኩ መጀመርያ ናብታ ናይታ ኣውቲስታ ክስታይ ርእየ። ማለት ክሓስቦ ስለ ዝጸናሕኩ፣ እንታይ ኮይኑ ወዲ ጎይትኦም ኢለ ክሓስብ ስለ ዝጸናሕኩ፣ ኣብታ ትሬት ናይ ኣውቲስታ እየ ቁሊሕ ኢለ። ሕጂ ኣብኣ ወዲ ጎይትኦም ርእሱ እንታይ ዝበሃል ኮይና፣ ከተለልዮ ክትርእዮ ከማን ኣይትኽእልን ኢኻ እቲ ርእሱ። ሕጂ ንሃይለ መብራህቱ ማዕረ ማዕሪኡ ኸይ ስለ ዝነበረ ቁሊሕ ተጠማሚትና ጥራሕ ኣይተዛረብናን። ሕጂ እሱ እውን ኣይተዛራረብናን ምስ ሃይለ። ቁሊሕ ኢለ ንወዲ ጎይቶም ሽዑ ንዕኡ ጠሚተዮ። ተኣነ ናብቲ ኣኻውሕ ከይደ። ከቢድ እዩ ነይሩ እቲ መዓልቲ። ዋላ ሓንቲ ከይሓዝና ኢና ወፂና ካብታ ታንኪ። ሕጅስ ከመይ ተሃሪሙ ተሰዊኡ ከሎስ፣ ከመይ ትንቀሳቐስ ነይራ? ማለት እታ ናህና እዚ ሕጂ ወዲ ጎይቶም ክነግረና ስለ ዘይክእል ኣነ ብናተይ ክሳይ እታ ታንክ ናህና ምስ ተቓጸለት እሱ እውን ክቃጸል ኢሉሲ ናብታ ክሳይ ይመጽእ እዩ፣ ይርኢ ኣሎ እታ ታንክ ናይ ጸላእና። ሕጂ ኣነ እንታይ ይስምዓኒ፣ ንድሕሪት ጸቒጡ ነታ ታንኪ ከድሕና ነቲ ሰብ ከድሕን ንድሕሪት ጸቒጥዋ ነይሩ ማለት እዩ። ኣርኪበናሉ ግን። ሃሪመኖ። እወ፣ ሃሪመኖ። እታ ንዓና ዝሃረመት ታንኪ ንዕኡ እውን ሃሪማቶ ማለት። ምስኡ ዝነበሩ ግን ኣምሊጦም ክሃድሙ ይከኣሉ። ሕጂ እቶም ምስኡ ዝነበሩ ዝያዳ ባዕሎም ክገልጹ እንድዮም። ኦኬ። ሕጂ እታ ታንኪ ሓንሳእ እሱ ምስ ተሰወአ እግሩ ከልዕል ስለ ዘይክእል ንድሕሪት ከኣ እያ ገይርዋ ስለ ዝነበረ ትወጽእ ነይራ ንድሕሪት። ጎልጎል ስለ ዝነበረ ከኣኒ ኺላ ትኸይድ ነይራ ማለት እዩ። ግን ገለ ግድባላሻ ኮይና ኸዓ ክሳይ ትብል። እሱ ግን ብህይወት የለን። ብህይወት ኣይነበረን ጥራሕ ዘይኮነስ ዘስካሕክሕ ዓይነት ክስታይ እዩ። እታ ትርእዮ እቲኣሲ፣ ክስታይ እያ። መግለፂ ከማን የብላን። ብፃይካ ምሳኻ ቅድሚ 10 ደቂቕ 20 ደቂቕ ፀንሐሲ ከምኡ ዓይነት ክስታይ ክትርእዮ፣ ደሓን፣ እንታይ ደሓን። ከምኡ እንድዩ እቲ ዝመረረ ክትዝክሮ ከለኻ፣ ፎቕፎቕ ከም ዝብለካ ርዱእ እዩ። እታ ዝመረረት ዕለት እትብልያስ ሽዓ እያ ነይራ ማለት እዩ። ዝመረረት ትገብራ እንታይ እያ መስለኪ? ጥዑም ኲናት እኳ ኣይነበረን። እወ። ብሓፈሽኡ ግን እታ ዝጸንከረት እትብልያ ኣብ ተመክሮኺ ዕለት 27 ልክዕ ከምዛ ሎሚ። ታንኪ ኣብ ውሽጣ፣ ኣነ ንባዕለይ ናቕፋ እንድየ ነይረ። ናቕፋ እየ ነይረ። ታንክስ ኣይፈልጣን እየ ነይረ ንቕድሚኡ። ድሕሪታ፣ ኣብታ ናይ መጥቃዕቲ ናይ ውቃው፣ ውቃው ከነጥቅዕ ተባሂሉ፣ ኣነ ካብ ናቕፋ፣ ኣነ ጥራሕ ዘይኮንኩስ መብዛሕትኦም ኦፕሬተራት ናይ ከቢድ ብረት ሽዑ ናብታ መጥቃዕቲ ከይድና። ስለዚ ንመጀመርያ ኣነ ኣብ ታንኪ ኮንካ ምልክት ናይ ታንኪ ምዃንሲ፣ ምስ ታንክስ ሽዑ እየ ተላልየ። ኦኬ። ሕጂ፣ እተን ክልተ፣ እታ ዘይሰለጠትና ኲናት ናይ ውቃውን እታ ዝሰለጠትናን ናይታ ናይ ለካቲትን መጋቢትን ማለት እዩ። ለካቲት ዝፈተናያ ኣይሰለጠትናን። መጋቢት ዝፈተናያ ግን ዕውት እያ ነይራ፣ እታ ናይ ውቃው። ሕጂ ኣነ ኣብዚኣ እየ ምስተን ታንክታት ዝሰርሕ ዘለኹ ማለት እዩ። ኣብ መጀመርያኺ ግን ታንክ ተቓጺላ፣ ግን ካብ ብትቃጸል፣ ታንክ እሞ ኸዓ መጀመርያይ ታንክ እናበልኪ ኣምሊጥካ ክትወጽእ፣ እዚ እቲ ናይ ብሓቂ ዘደንጹ በሊ። እዋ። ሽዑ ተሃሪሙ ዝተሰውአ። ደሓን ንግዚኡ ከነብርየኪ ናብኦም ዶ እዋ፣ ናብኦም ክንከይድ? ሕራይ፣ ኣብታ ታንክ ብልክዕ ነይሩ ዝተባሃልካ፣ ዮናስ ኣገስ። ሓራይ፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ኬክ ክኸውን እዩ። እዚ ንምስራሕ ቀሪበዮ ዘለኹ ኣስቤዛ እኒሄለ ኣብ ቅድሜና። መጀመርታ ንምዝኽኻር ኣእዳወይ ይሕጸብ ኣለኹ። ኩሉ ግዜ ኣብ ምግቢ ክንቀርብ ከለና ኣእዳውና ክንሕጸብ ኣዝዩ ኣገዳሲ ስለ ዝኾነ፣ ስለዚ ኣእዳወይ ተሓጺበ መጽየ ኣለኹ። ሓራይ፣ ነዚ ንምድላው፣ ሓርጭ፣ ሽዱሽተ ኩባያ ሓርጭ ክንገብር ኢና። ተቐሪቡ ኣሎ። 10 እንቃቑሖ ተቐሪቡ ኣሎ። ሓደ ኩባያ ዘይቲ ተቐሪቡ ኣሎ። ሕካኽ ለሚን ከዓ፣ ንዕኡ እነዳልዎ ክሬም ኣለና። ቫኒላ፣ ቤኪንግ ፓውደር ተቐሪቡ ኣሎ። ሽኮር ተቐሪቡ ኣሎ። ፍረ ዘይብሉ ዘቢብ ተቐሪቡ ኣሎ። ሕጂ፣ መጀመርታ እንሰርሖ መጀመርታ ነቲ እንቃቑሖ ብጭኡን ጻዕድኡን ክንፈልዮ ኢና። ኩሉ ግዜ ኬክ ከነዳሉ ከለና ብጭኡን ጻዕድኡን እንተ ደኣ ፈሊናዮ ዝጸበቐ ምፍኳስ ኣለዎ። እዚኣ ግን ንኸምኡ ኣይኮነትን። እታ ጻዕዳ ንኻልእ ኢና ክንጥቀመላ። እታ ጻዕዳ ብላዕሊ እንዳሰርሕና ክንከይድ ከለና ክንሪኦ ኢና። ብላዕሊ መሸለሚ ኢና ክንጥቀመላ ማለት እዩ። እስከ ሕጂ እንቃቕሖ ብጭኡን ጻዕድኡን። እንቃቕሖና ኩሉ ግዜ ሓድሽ ክኸውን ዝበለጸ እዩ ንዝኾነ። ጻዕዳ እንቃቕሖ ክትጸንሓልና እያ ሓንሳእ። ሕጂ ኣብቲ ብጫ እንቃቕሖ ሓደ ኩባያ ዘይቲ፣ ሓደ ኩባያ ከዓ ሽኮር የእትዋ ኣለኹ። ኣብቲ ብጫ እንቃቕሖ ሽኮር፣ ቫኒላ፣ ዘይቲ ኣእቲና ክንወቕዖ ኢና ማለት እዩ። ሽኮር ከም ድሌትና ክንንኪ ንኽእል ኢና። ዋላ ፍርቂ ኩባያ እውን ክንገብሮ ንኽእል ኢና። ምኽንያቱ ሽኮር ዝወሓዶ ከነዳሉ እንተ ደኣ ደሊና። እንቃቕሖ ብጫ ጥራይን ዘይትን ሽኮርን ኣእትየ ኣለኹ። ቫኒላ ኸዓ። ሕራይ፣ ሓደ ማንካ ሻሂ ቫኒላ ይገብር ኣለኹ። ቫኒላ ክልተ ዓይነት ቫኒላ እዩ ዘሎ። እንተ ደኣ ደሊና ፈሳሲ እውን ክንጥቀም ንኽእል ኢና። ስለዚ ሕጂ ኣብቲ ብጫ እንቃቕሖ ሕራይ፣ ከምዚኣ ኢላ ስጋዕ ሕፍስ ትብለልና ምስ ወቃዕናያ፣ እዚ ግድን ብመውቅዒ ጥራይ ኣይኮናን ክንወቅዖ ንኽእል፣ በቲ ስልኪ ናይ መውቅዒ እንቃቕሖ ማንዋል ከኣ ክንሰርሖ ንኽእል ኢና። ዋላ ሓደ ብኢድና ብከምዚ ዝመሰለ ሓፂን ክንሰርሖ ንኽእል ኢና። ወላ ሓደ ሽግር የብሉን ማለት እዩ። ኣብ ገዛና ብዘሎ ጌርና ክንሰርሕ ንኽእል ኢና። ሓራይ እስኪ፣ 6 ኩባያ ሓርጭ ኢና ኢልና ወይ ድማ ፍርቂ ኪሎ ሓርጭ ክንገብር ንኽእል ኢና። እስኪ 6 ኩባያ ሓርጭ ይገብር ኣለኹ። ኣብ ክልተ ባዴላ ስለ እንገብሮ 6 ኩባያ ሓርጭ ገይረ ኣለኹ። 4 ማንካ ሻሂ ከዓ ቤኪንግ ፓውደር። ቤኪንግ ፓውደርን ሓርጭን ብሓንሳብ ሓዊሰ ኣለኹ። ስለዚ ምስቲ ብጫ እንቃቕሖን ሽኮርን ዘይትን ቫኒላን ዝወቃዕናዮ ብሓንሳብ ሓዊስና ጸባ እንዳገበርና፣ ጸባ ከም ኣድላይነቱ ኢና ንጥቀም። ሓንሳብ ካብ ጸባ ሓንሳብ ካብ ሓርጭ እንዳገበርና ከምዚኣ ጌርና ሕብር ኣቢልና ኣብ ክልተ ባዴላ ሓደ ዓቐን ጌርና ክንግልብጠን ኢና። ክልተ ቅብኣት ዝተቐብአ ባዴላ ቀሪበ ኣለኹ። ስለዚ ሓደ ዓቐን ዘለወን ገይረ ኣብ ክልቲአን ክግልብጥ እየ። ከምዚኣ ጌርና ሓደ ዓቐን ከም ዘለዎ ጌርና። ሓራይ ፎርኖና ተወሊዑ ኣሎ። የእትዋ ኣለኹ። ሓራይ ሕጂ ኬክና እንዳበሰለ ከሎ ክሬም ንዓኣ ዝኸውን ክሬም ከነዳሉ ኢና። ክሬም ከነዳሉ ከለና ከዓኒ ብፍርቂ ሊትሮ ክንሰርሕ ንኽእል፣ ብርብዒ ሊትሮ። ሕጂ ኣነ ርብዒ ሊትሮ ስለ እተኣኽለኒ ብርብዒ ሊትሮ ክሰርሕ እየ። ሕጂ መጀመርታ ማይ ውዒዩ ኣሎ። መጀመርታ ሽኮርን ማይን ሕካኽ ለሚንን ብሓንሳእ ነፍልሖ። ክልተ ማንካ ጣውላ ሽኮር ክጥቀም እየ። ማይን ሽኮርን ሕካኽ ለሚንን። ሓራይ ሽኮር ክልተ ማንካ ጣውላ ተጠቒመ ኣለኹ። ሓደ ማንካ ሻሂ ኸዓ ሕካኽ ለሚን ይገብር ኣለኹ። ሕጂ ሽኮርን ሕካኽ ለሚንን ማይን እንዳፈልሐ ከሎ ደሓር ሓርጭ ብማይ ዝሑል በጽቢጸ ክልተ ማንካ ጣውላ ኸዓ ሓርጭ ክጥቀም እየ። ዝዕንኩረና ነገር ከዓ ብከምዚ ዓይነት ጌርና እንተጌርናዮ ዝበለጸ። ሓራይ ማይና ምስ ፈልሐ ዝደለናዮ ዓይነት ፉድ ከለር፣ ዋላ ቀይሕ ድዩ ሮዛ ድዩ፣ ኣነ ግሪን ንጥቀም ኣለኹ። ዝደለናዮ ዓይነት ፉድ ከለር ክንጥቀም ንኽእል። ንእሽተይ ገይረላ ኣለኹ። ድሓር ነቲ ክብፅብፆ ዝፀናሕኩ ኢደይ እናሕበርኩ ንእሽተይ ሕፍስ እንተ ኢላትና ንእሽተይ ማይ ከነንጥበላ ንኽእል ኢና። ማይ ፍሉሕ እንተ ደኣ ጸኒሕና ምንም ጸገም የብሉን። ኣራይ ክሬምና በሲላ ስለ ዘላ፣ ክሬምና በሲላ ስለ ዘላ ከውርዳ እየ። ሕፍስ ዝበለት ምስ ኮነትልና ነውርዳ። ሓራይ ሕጂ ድማ ነቲ ዘጽናሕናዮ ጻዕዳ እንቃቕሖ ፍርቂ ኩባያ ሽኮር ጥሑን ክንገብር ንኽእል፣ ዋላ ዘይተጠሓነ እውን ክንገብር ንኽእል፣ ዋላ ሓደ ከም ዝረኸብናዮ። ኣነ ጥሑን ኣለኒ ስለ ዝኾነ ጥሑን ሽኮር እገብር ኣለኹ። ፍርቂ ኩባያ ሽኮር ኣእቲና ነቲ ጻዕዳ እንቃቕሖ ንበይኑ ክንወቕዖ ኢና። ከምዚኣ ኢላ ዕፍር ምስ በለትልና ንገድፋ ማለት እዩ። ሕጂ ኣብ ላዕሊ ከም ክሬም ክነብል ኢና። ሕጂ እዚ ኩሉ ክሳብ ንገብር ኬክና በሲሉ ኣሎ። ኬክና ከነውፅኦ ኢና። ኣህድእ ኣቢልና ክንገብሮ እዩ እቲ ዝበለጸ። መሊስና ከዓ ስለ ነእትዎ። ሕጂ ኣብ ሓደ ዕብይ ዝበለ ባዴላ ገልቢጥና፣ ሓዲኡ ብታሕቲ ሓዲኡ ድማ ብላዕሊ ጌርና። ሕጂ መጀመርታ ሓንቲ ብታሕቲ ምስ ገበርና ድሓር ክሬምና ከነዳሉ ኢና። ኩሉ ነገር እንተሃዲኡልና ግን ዝበለጸ እዩ። ሃዲኡ እንተጸንሓልና እዩ እቲ ዝበለጸ። ሓራይ፣ መጀመርታ ነቲ ብጫ እንቃቑሖን ጻዕዳ እንቃቑሖን ፈሊናዮ፣ ናይ ልደት ኬክ ኢና ንሰርሕ ዘለና። ድሕሪኡ ኣብቲ ብጫ እንቃቑሖ ሽኮር፣ ቫኒላ፣ ዘይቲ ጌርና ኣጸቢቕና ክሳብ ዝሓፍስ ወቒዕናዮ። ድሓር ድማ ሓርጭን ቤኪንግ ፓውደርን ብሓንሳብ ሓዊስና፣ ሓርጭን ጸባን እናገበርና ኣሕቢርናዮ። ኣብ ክልተ ባዴላ ከዓ ፈፍርቂ ዓይነት ዓቐን ዘለዎ ጌርና ገልቢጥናዮ። ስለዚ በሲሉ ከዓ ወፂኡ። ሕጂ ከምዚኣ ገይረ እታ መጀመርታ ሓንቲአን ብታሕቲ ክገብራ እየ። ደሓር ኣብታ ታሕተይቲ ነቲ ዘዳለኽዎ ክሬም ክለክየ ማለት እዩ። ክሬም ከዓ ርኢናዮ ኣለና፣ ብሓንሳብ ኢና ሰሪሕናዮ። መጀመርታ ማይን ሕካክ ለሚንን ሽኮርን ሰኽቲትናዮ። ደሓር ከዓ ሕብሪ ኣእቲናሉ። ቀጺልና ነቲ ሓርጭ ብዝሑል ማይ በጽቢጽና ኣብቲ ዝፈልሕ ደሎ ኣእቲናዮ፣ ኣሕቢርና ፎቕፎቕ ምስ በለልና ድማ ኣውፂእናዮ። ስለዚ ከምዚኣ ጌርና ነታ ታሕተይቲ ክሬም ንለኪ ማለት እዩ። ኩሉ ህድእ ክብለልና ከሎ ግን ዝበለጸ እዩ። ንእሽተይ ተተቐልቂሉ እቲ ክሬም ጽቡቕ እዩ። ከምዚኣ ጌርና ምስ ለኸና ደሓር ዘቢብ ንንስንሰሉ። ፍረ ደይብሉ ዘቢብ። ኣብ ካብኡ ዝዓቢ ባዴላ ኢና ገልቢጥናዮ ዘለና፣ ከምኡ ኢና ክንገብሮ ዘለና ማለት እዩ። ድሓር እዚኣ ኸዓ ኣብታ ልዕሊኣ ኢና ነንጽፋ። ከምዚኣ ጌርና ምስ ገልበጥናያ ነታ ክሳብ ትዓፍር ወቂዕናያ ዘለና ጻዕዳ እንቃቕሖ ኣብ ልዕሊ እታ ላዕለይቲ ኸዓ ንዓኣ ንለኻ ማለት እዩ። ከምዚኣ ጌርና መሊስና ሓንሳብ ቅይሕ ክሳዕ ትብለልና ኣብ ፎርኖ ነእትዋ። ፎርኖና ረሲና ኣላ። ሓንሳእ ንእሽተይ ብራውን ሕብሪ ምስ ሃበትና ነውፂእና ንምግቢ ነዳልዋ ማለት እዩ። ኣራይ፣ ቁሩብ ቅይሕ ምስ በለትልና፣ ሕውን ምስ በለትልና፣ ብራውን ገጻ ምስ ኮነት ኢና ነውጽኣ። ከምዚኣ ኢላ ብራውን ምስ ኮነትልና ነውጽኣ። ኣህድእ ኣቢልና ኢና ንቖርጻ። እዚኣ ናይ ልደት ኬክ ትበሃል። ምስ ሃድአልና ጽቡቅ ጌርና ቆሪጽና ኣብኡ ከሎ ኣብቲ ሸሓኒኡ ከሎ ኢና ቆሪጽና ነቕርቦ። እታ ኣሰራርሓኣ ብሓንሳእ ኮይንና ሰሪሕናዮ ኣለና። ትሕዝትኡ ድማ ምጥንቃቕ ንዘይደልዩ ማለት እዩ። ኣብ ጥንቃቐ ንዘየለዉ ወላ ሓንቲ ጽቡቕ ትሕዝቶ ዘለዎ መግቢ እዩ። ምኽንያቱ ኣብ እንቃቕሖ ዘሎ ትሕዝቶ ኩሉ መዓልቲ ኢና ንገልጾ። እቲ ካልእ ኣብኡ ኣትዩ ዘሎ ቀመማት እውን ኩሉ ነናቱ ዝኾነ ትሕዝቶ ኣለዎ። እዚ ክብል ከለኹ ግን ነቶም ካብ ሽኮር ካብ ዝተፈላለየ ኣብ ምጥንቃቕ ዘየለዉ ማለት እዩ። እንተዘይኮይኑ ከዓ ንእሽተይ ከዓ ኣይትጥዓም ኣይበሃልን እዩ። ንእሽተይ ዓቂንካ ክትጥዕሞ እውን ጽቡቕ እዩ። እዚኣ ናይ ልደት ኬክ ትበሃል። ናይ ሎሚ መዓልቲ ኣሰራርሓ መግቢ ናይ ልደት ኬክ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።